باركس لو ما عنتي قاش شامس لكم زلخون هاي معرب كندا كاد زلو سوكر تورنمنت هاي كوعسو وددر عمت مالتيو إذا حلف ثلاث عمت بغتصالي كايت صنيع حجيجن ناب organization ناب معبايش لزخيد زلو أبز حلفة سومن زنبري أب كالغاري مالتيو أكايتا فلاي أبزي أزلو وكيل نايتهم كتماتات ناي كتما فانكوفر إرمياس كنفو كومون ناي كالغوري يسيف أبراها كومون ناي إرمنتن جرميا مسفن أزيم سلسة مسئلكم الله أزي لمسا أخوة مقد انتايو أزي سبورتس كم ناي أمريكا كايدا عامت كوما عينس لزخوني ناي خيديو كما يعدنيو تو أورغانيزيشن كما يمثل إن من دسات في نزبل يمسئهم زلخمو مرحبا نقول لكم بإرمياس كنفو خميسي فابراها كون جرميا مسفن نزمد أخبركم مساخم كما سكنكم فوتو بشم رادي رنا نايا بروك كانتا سلمان تبعي سلمان كانتا سلمان اللهم درزي كانتا سلمان بيلهم بليس أرزي أغرمي كانتا سلمان ويتهم نعم ويتهم سلمان ويتهم كانتا سلمان بيلهم سلمان كانتا سلمان نعم كانتا سلمان بيلهم كانتا سلمان أوه كابيتانو زي بقى صوتون سنسرعاتون حدا مرحيهم ناتيو عنتو يقول صوتون ليرنا كارنا أبو congratulations ولا صوتها هم نطبوا حيالاتهم هذا حقي Thank you. يغني مايك مرحبا منكم حقوسكم of course حلف سومينيو تورنامنت توديو أنا بحكي إذا حقوسي وأنا قامت يكم نيرجن ما جشاس لزنبرني the second day مزاخوهم كأندي علامة هم زوجات أصلا حجي أتي كأندي سبورت فقريو أقداسي خاب في اللعب حرة سبنا كاب كله فلان دم تأكل سبورت الموسيقى إن حدا عينة يونيفرسال قام قايز اللوا موسيقى الفوتو حدا عينة فقر اللوا كون سبورتون در راخبك يعني كون نيرتران تفلا لعالتها بموسيقى بسبورت كتر تخيخ ناتو قام قالوا مثلني بزي أمشيكم زلخو بتخطاتالي زي تورنامنت إن إدمنتون فانكوفر كالغري بروكس كومون وينبيك تصفاتات نيرو مثلني دحقوا في تورنامنت يمو اسكي بخمي تجميرون زبل بزي أحطو كجمرو لكمي I think حطو زي نزمرو كتو إرمياس كون فيها مثلني بخمي تجميرو تورنامنت انتاي اسكي نزي سماعتنا يردي إرنا قلت لنا سلام مايك مجمريا يغني لنا نزعد الزهاب كان كم تفولتو سبورت مزغلت كاي فوري سلام كله حدا قانقا زلوي شن بايدو حدا عليت حدا قانقا حدا حبرتسب اب استفلالي ونكرر الاكاز خيل بزي قانقا تسامعلو تخيل بايتاي كم نفولتو ابز عادي تي ادلاتون الو نبعلو تي دايفرسيتي زبال سو تراي زي كون ناتنا حبرتسب دما بستغعزو حبيرو كل نطفتاتو بمدايو ابز خونه نطفتاتيو نتخاب زولو زي مدب ناي سبورت دما كابتي حدا نخلها بزي افلالاي زتامرنا بمخانو نخجمر بزح غزي تصايرو اغاطام عدل غيرنا بغاطام خون خلي سلسينا بزح ابركتو لنا بزا ممسرات نايزا وددرزي بزح يتخيدو دحري لعلن تحتن جن حجي سالسة عامة زيكون رابع عامته أخبرنا لنا مالت 4 عامات كونسيكتيفلي أكتاتيلو وددر تغيرو له تي كميلي جمر نزبل كايو أو تريوها كم أبنت كنوسن خلينا بزناي نورز أمريكان سالسان كندين عامت سخير وددر لنا أبز عدون تريوها ببزخد كايو كوم عينت ليغات ألو واينوت نحنا خاخت حدا زحبرنا السيو نزن الغاس أبز جبرنالو ولعلن تحت إنقالسي تساتفو ناي كالغاري كوميونيتي بفلاي ولك سبات كم بعد سيف أبرها داويت بولنيا محرت أملات صالح علي أزيو لعل تساتفو نيروم نمالبات كم معكن كوينا كالغاري نخت عندب
ክገብራ ዝኽኣለውን እቲ ኣብኡ ዘሎ ምትእኽኻብ ናይ ስፖርታውያን ዓብዪ ተራ ስለ ዝነበሮ እዚ ራእይና ኣባና ጥራይ ከይተርፍ ዘይኮነስ ኣብቶም ኣብዚ ተወሊዶም ዝዓብዩ ህፃናቶም መፂኦም ኣብዚ መፀግዒ ድስኡን ኣይ ምስቲ ኮይኖም ሓዲግ ዘለዉ ተጠርኒፎም ከመኢሎም ጥርንፍ ኢሎም ናብቲ ሲስተም ዝኣትውሉ ንምፍጣር እዩ በዝን ከምኡን ተጀሚሩ ሕጂ ከም ዝብለካ ንረብዓይ ዓመቱ ከይዳ ኣሎ ማለት እዩ ምናልባት ሰምሕዋት ድማ ጽቡዓትን ካብቲ ዕላማ እውን ተንኪፍካ ኣላ ስለተሓለየ ትሕቶ ዝነበረት ዕላምኡ ናበይ ለድሓበይ ዝብል እዩ ኣትን በዚ ኣጋጣሚ እዚ እውን ተንኪፍካ ኣለካ እስኪ ዳሓን ደስስ ኣቡሎ ቁርትለይ ከመይ ይመስል ብንፅርነት እቲ ዕላምኡ ከምዚ ናይ በዓል ኣሜሪካ ዝካየድ ዘሎ ዓመት ዓመት ኣብ በዓል ጁላይ ድዩ ኦገስት ዝካየድ ከምኡ ስምላር ዓይነት ድዩ ከመይ እዩ ልክዕ እዩ ኣብ ስፖርት ምስ መፅኻ ፍሉይ ዝብል ዕላማ የለን ኣብ ዝኾነ ምትእኽኻብ ዝግዳ ንዓና ዝመስል ኦርጋናይዜሽን ንሕና እውን ኣብኡ ኣብ ተሳትፎ ኣለና ዓመት መፅአ ክንፃወት ተዘይከድና ክነድምቕ ንኸይድ ስለዚ እቲ ቀንዲ ዕላማ ከመይ ጌርካ ምትእኽኻባት ትፈጥር ኣብዚ ደረጃ እዚ ከመይ ጌርካ ምትእኽኻባት ትፈጥር ተኣኻኺብካ እንታይ ዓይነት ፍረ ኣለካ ተማዕድወሉ እዩ ሕጂ ብዘይ ምግናን ኣዝዩ ተስፋ ዝህብ ልዕሊቲ ናትና ግምት ልዕሊቲ ምትእኽኻብ ኢልና ዝሓሰብናዮ ራእይ ተስፋታት ዘለዎም ንኣሽቱ ወለዶ ኣለዉ እዞም ንኣሽቱ ወለዶ እዚኣቶም ከመይ ጌርና ኢና ከምዞም ዓብዮም ኣብ ሜድያን ኣብ ኩሉ ድብፃሕ በፂሖም ዘለዉ ተስፋ ዘለዎም መንእስያትና ኣብ ከምኡ ንክነብፅሖም እቲ ሕልምታትና ኣሎ እቲ ባይታ ግን ልክዕ ንዑ ዝምጥን ዋላ እንተዘይኮነ ኣብቲ ሓቀኛ መስመር ኣብቲ ናቱ ዳይሬክሽን ግን ኣለና ኢለ ዝኣምን እዚኣ ከም ንፈልጣ ኩላህና ንኣምነላ ኢና ምድግጋም ከይትኸውን ስፖርት እያ ነፂኻ ተፃዊትካ ስሒቕካ ተጋጢምካ ስዕርካ ተፃዕርካ ተሓዓብካ ምፅያ ፖለቲካ ይብሉ ሃይማኖት ይብሉ ዓሌት ይብሉ ቋንቋ ይብሉ ንምናልባት ናይ ኤርትራውያን ምትእኽኻብ ንብለቶም ናይ ቆልዑት ኤርትራውያን ባይታ ንክንፈጥር ዳ ንበል እምበር ነፍሲ ወከፍ ጋንታ ክሳብ 3 ተፃዋቲ ካብ ደገ እውን ተምፅያ ካብ ዝኾነ ዓይነት ዓሌት ክኾኑ ይኽእሉ እዮም እዚ ድማ እቲ ናትና ምቑልልነት ተቐባልነት እቲ ዌልካሚን ዳይቨርሲቲ ንኣምን ምዃንና ዘረጋግፅ ማለት እዩ ንምናልባት ዞም ኣሕዋት እውን ደጉደልክዎ እንትልኣልዩ ዮሴፍ ወይ ጀርሞያ ትምሉእ ለይ ትኽእሉ ኢኹም ቴንኪዩ ፅቡቅ ይቐነለይ ነዚ ኩሉ ግዜ ኣብ ኦርጋናይዜሽን ተቐንዲ መሪሕነት እዩ መብዛሕቲ ግዜ ደጓዕዞ መሪሕነት ከዓ ኩሉ ግዜ ሽማግሎ ክህልዎ ከሎ ፅኑዕ ዝኾነ ተወፋይነት ዘለዎ እዚ ሕጂ ካብቲ ሓደ ኣነ ንልብል ኣድማየር ዝገብሮ ኣብ ከምዚ ክሳተፉ ከለዎም ደይክፈሎ ገንዘብ እዩ እዚ ግዜካ ጥፊእኻ ናታ መዓልቲ ጥራሕ ክማን ኣይኮነን ነዊሕ እዋን ዝወስድ እዩ ሕጂ በዚ ጋጣሚ እዚ እውን ነዚ ኦርጋናይዜሽን እዚ ናይ ምዕራብ ካናዳ ዝካየድ ዓመት ዓመት ነፍሳ ዝሃለት ሽማግለ ኣለዋ ዶ ከመይ ከመስል እንተልይዋ ኸ I think የሴፍ ሊያዚያና ባኻ ጀርመያ ቴንክ ዩ እና ከምዚ ኤርሚ ክብሎ ፀንሐ ብጣዕሚ ናይ ኩዕሾ ነገር ፍቕ ስለ ዝኾነ ከም ዝበሎ ሃይማኖት ይብሉ ገለ ይብሉ ኩልካ ተኣኻኺብካ ኢንጆይ ጌርካ ትኸደሉ እዩ ኣብዛ ናይ ሕቶ ናይ ኮሚቴ ማለት እዩ ክሳብ ሕጂ ከምዚ 3 ዓመት ሒዝናዮ ዘለና ኣነ ኤርሚ ጆሲ ምሕረታ ቦሎኛ ኩሉ ሰብሲ ይሳተፍ እዩ ግን ንሕና ሞር ኣብቲ ንፊቸር ማለት እዩ ከምቲ ንሕዞ ዝኾነ ባይሎ ጌርና ዲና ዋላ ኮሚቴ ፈጢርና ዲና ገለመለ ክሳብ ሕጂ ግን ከምዚ ትኸይድ ዘላ በብሓይልና ማለት በቢዓቕምና ማለት እዩ ሕጂ ንኣብነት ኣብ ካልጋሪ ንድሕር ኮይኑ በዓል ጆሲ ናቱ ዝሕግዝዎ ሰባት ማለት በዓል ኩሉ ሰብ ኩሉ ግዜ ዝፍሉጥ እዩ በዓል ቦሎኛ በዓል ወዲ ዓሊ በዓል ምሕረታ ኣብ መዓት ኣለዉ ኣይክኖምድ ራይት ሶ ከምዚ ቆዋሚ ኮሚቴ የብልና ግን ንሕና ከምዛ ዝበለካ ዓንቲ ወይ ኣነ ጆሲ ኤርሚ ኩልና እዚኣሲ ብጣዕሚ ማለት ኢና ኣነ ካብ ዲፎልቶ ማለት ሒዘሲ ብጣዕሚ ብከምዚ ኢና ንፋለጥ ማለት እዩ ብከምዚ በፂዕና ኸ ኣብዚ ክሳብ ሕጂ ሒዝናዮ ኣለና ቀሊል ነገር ኣይኮነን ንኩሉ ክትኣኻኽብ ማለት እዩ ግን ሆፍሊ ንፊቸር እንታይ ኢና ንሓስብ ከምዚ ፌደሬሽን ጌርና ከምዚ ኤርሚ ዓንቶ ይድበሎ ንሕና ሓሳብና ካሊእ እዩ ኩሉ ግዜ ካብ ኤድመንተን ካብ ቫንኩቨር ካብ ብሩክስ ዊኒፔግ ሓሊፍካሲ ከምዚ ናይ ኣሜሪካ ድግበር ማለት እዩ ግን ከምዚ ኾን ከሎ ኦፍኮርስ ዊ ኒድ አ ላት ኦፍ
حيلو خدلينا اوف كورس يو نو معناته قليل نجار ايكونن ግን ዝግበር እዩ ክሳብ ሕጂ ሒዝና ኣለና ማንም ሰብ ታሽሙ ዝገብረና የለን ካብትን ኣዋፂና ኢና ንገብር ዘለና ማይ ዋልሓንቲ ገንዘብ ሲ ካብ ኣለው ሰብ ዝሕግዙና ማለት እዮም እምበር ብዝተረፈ ካባና እዩ እዚ ግን ካብ ዓቢ እንድሕር ኮይኑ ከምዚ ትሕግዘና ዘለካ ሕጂ ማለት እዩ ሰብ እንዳተረድኦ እንድሕር ኮይኑ ኣባይን ኣብ ኤርሚን ኣብ ጆስን ኣብ ተወሰነ ሰባት ኣይኮነን እዚ ንኩልና ማለት እዩ ምክንያቱ ናይ ደቅና ንመፅእ ፊቸር እዩ ምክንያቱ ተራኺብና ኣነ ፐርሰናሊ ማለት እዚ ክንጅምሮ ከለና ንኤርሚ ገለ መላይ ብዙሕ ኣይንፋለጥና እያ ሕጂ ግን እዚኣቶም ንዓይ ብጣዕሚ ትዝገብርዎሲ ኣነ ክንዶም ዋልሓንቲ የብለይ ግን ትናቶም ሓቦ ክትርኢ ከለካ ናይ በዓል ጆሲ ናይ በዓል ኤርሚ ብጣዕሚ ማለት ኣነ ዋልሓንቲ ኤድመንተንሲ በታ ኸይለትና ኢና ንገብር ዘለና ግን ንዖም ተመርኪስና ግን ንፊውቸር ካለ መዓልቲ ማለት እዩ ካለ ንፅበ ግን ከምዛ ብለካ ሕጂ ኮሚቴ ገለ መለሲ ከምዚ አይና ዘለና ኣብ ዓዲ እንድሕር ካልጋሪ ኮይኑ ሰብነናቱ ኣኪቡ ግን ስቲል ከምዚ ዝበልካ ዓንቲ ወይ ቶም ዓበይቲ ደለዉ ኩሉ ግዜ ስፖርት ዝገብሩ ብድሕሪት ኮይኖም ኣድቫይስ እንዳሃወኑ እንዳተጋገና ክሳብ ሕጂ ከምዚ ትኸይድ ኣላ ብለካ ፅቡቅ እሞ ኣብ ሰዓት ካብካ ዝሰምዖ ዘለኹ ናይ ኮሚቴ ተቋቁመ ካብ ነብሲ ወከፍ ከተማ የለን ኢኻ ዝሰምዕ ዘለኹ ገና መገዲ ግን ከም ሓሳብ ኣለኩም ዶ ከም መደብ هو نسو سنيت مدب مانياتو دين دايسن احنا كم فيدريشن غيرنا مالتيو نقوامي مريسكا مالتي اذا نقول هذا عاد ندخل كيا بوينت خانسيو ግን ኦፍ ኮርስ እናትና ታርጌት ደሎ እንዳዓበና ክንከይድ ከለና ፌደሬሽን ጌርና ባይዶሎ ሎ ምሻለካ ኦርጋናይዝ ዝኾናት ኮይና ፎሹር እቲ ታርጌት ንሱ እዩ መርሓባ ኤርምያስ ትውስኸሉ ኣሎ ድዩ እወ ምናልባት ከምዚ ዝበለካ እዩ እቲ መጀመርያ ተበግሶ ንሕና ትቐንዲ ዕላማ ከመይ ጌራ እግሪ ተኺላ እዛ ናይ ዌስት ኮስት ናይ ምዕራብ ካናዳ ኤርትራን ካናዳን ውድድር ትካየድ እዩ ነይሩ ነዚ ምግባር ከምዚ ኤርሚ ክሎ ፀንሐ ዝያዳ ኳይ ሴት ተዛዕበየ እጃም ተወሰደ ብዓቕምና ምስኡ ንደክም ነርና ሕጂ ግን ካብቲ ሓደ ምዕባሌና ካብዚ ዓመታት ተመክሮ ዝረኸብና እቲ ዝዓበየ ለውጢ ዝብሎ ለብዘበን ንረኣናዮ ንማላት ኤርሚ ንማላት ዝንግዕልዋ ክኸውን ክእል እምበር ብግብሪ ዝረኣናዮ እንታይ እዩ ኣነን ኤርምያስን ኮች ከም ሰልጠንቲ ኮይና ጋንታ ሒዝና ኢና ንኸይድ ጋንታ ሒዝና ከይድና ኮሚቴ ክንከውን ኣፀጋሚ ስለ ዝኾን ለብዘበን በዓለ ሰብቶም ኒውትራል ዝኾኑ ጋንታታት ዘይብሎም ኣሰልጠንቲ ዘይኮኑ ሓደ ዲሲፕሊን ኮሚቴ ወይኑ ኣካየድቲ ኣካል ወይኑ ናይ ዳኛ ዝገብሩ ኮሚቴ መዲቦም ብስርዓት ነዛ ቱርናመንት እዚኣ ክኾነና እዩ ዝብል ሕጊ ኣዳልዮም ናብ ከምኡ ደረጃታት በፂሕና ሕጂ ሓንቲ ተሪፋትና ዘላ እዛ ኤርሚ ዝብላ ዘላ ከመይ ጌርና ካብ ኩለን ኣቑምናስ ሓደ ፌደሬሽን ሓደ ቋሚ ኮሚቴ ጌርና ስትራክቸር ንሕዝ እዩ እዚ ድማ ዓብዪ ዕዮ ዝሓት ስለ ዝኾነ ከም ዝትፈልጦ ሳመር መፀ ንገብሮ ቱርናመንት ስለ ዝኾነ ኣብ መንገድና በዛ ሒዝናያ ዘለና ኣብቲ ራይት ፓት ኣለና ዝበልኩዋ ነዚኣ እየ ካብቲ ሓደ ዓብ ለውጢ ዝገበርናዮ ናይ ለብዘበን እዩ ኩሎም ቶም ኮሚቴ ናፃ እዮም ግን ከገልግሉና ክሰርሑ ዝኽእሉ ኣብ ካልጋሪ ጥራይ ስለ ዝኾነ ውድድር ኣብኡ ዘሎ ሰብ ኢኻ ትመርፅ ትፈልጥ ኢኻ ኣብዚ ከይዱ ኮሚቴ ኮይኑ ትራቨል ክገበልካ ወይ ካብ ኤድመንተን ክመፅካ ዊኒፐግ ክመፅእ ስለ ዘይክእል ንመፃእ ግን እንትዳእቲ ፕሮግራም ከምቲ ንደልዮ ዓብዩ ንማልባት ኣበሎም ሸፊንካ ድዩ ካልእ ጌርካ ድዩ ስትራክቸራት ሒዝካ ድዩ ትባይሎካ ኣቂምካ ድዩ ክግበር ግን ኣብታ ራይት መንገዲ ኣለና ንማልባት የሴፍ ሓወይ ተረስዓኽዋ ተልዩ ክትምላእ ኣላ ትኽእል ቴንኪዩ ፅቡቅ በዚ ከምኣ እውን ቀፃልታትን የሴፍ ኣብራ ምልሳ ክእል እዩ ኣብ ሓደ ከተማ ክትገብሮ እዳኸመይ ኮይኑ ስማዓኒ ንዓይ ተመሳሰለ ዓመት ኣብ ሓንቲ ከተማ እንድሕር ኮይና ትሰርሕ ብነፃ ስለ ዝኾነ ኣብ ነፍሲ ወከፍ ከተማታት ዓመት ናይ ምግባር ሓሳባት ኣሎ ዶ እዚ ከም ዘምፃልኩም ዘለኹ ሕቶ ኩሉ ግዜ ብነፃ ዝሰርሕ ግዜ ምድኻም ኣሎ ካብ ምድኻም ካብ ሓደ ግዜ እቲ ስራሕ እውን ከምቲ ዝድለይ ስራሕ ንኸውን ካብዚኣ ከምኡ ዓይነት ሓሳብ መደብ ኣለኩም ዶ ወይ ከመይ እዩ ሎሚ ካልገሪ ድመፅ ዘሎ ዓመት ኤድመንተን ከምኡውን ቫንኮቨር ዝብል መደባት ኣለኩም ዶ የሴፍ
I don't know سمع الله هذا مايك سمعك الله. كان ثاني 50 اوكي حزيات عرفينتي ابزي كداغاغن كله عيدكم وكم تبلي حكيت حطو هو ኣብ ሓደ ከተማ ኹን ከሎሲ ኣለኩም ዶ መደባት ሕጂ ኣነ ድሪኦ ዘለኹ ሜቢ ምስ ገይረ ክኸውን ክእል እየ ኣብ ካልጋሪ ተደጋገም ሪኦ እዮ ከም መደብ ካለኩም ዲ ኣብ ዝተፈላለየ ከተማ ንምንታይ ከምኡ ሓተካ ዘለኹ ዋላ ትሰብ እውን ነፆታ ኢሉ ኤድመንተን ገይሽ ቫንኩቨር ገይሽ እንዳዓበየ ከይድ ኣይ ሪመምበር ባክ ኢን ደይ ከምኡ ዓይነት ስለ ዝነበርና ማለት እዩ هو نصبو حتى مجمريا تانايت كوميتي مقبار تزاربك يعني سخمل هلا حجي خاب حجي كم بقص ندي تبقيسو خمس بقر ندي تبقيسو كله حجي ناقص إنان خيد لنا كم يجرنا حرنا هنا رايدي كنا غاني كالوت كتمات كمان كانوا واحد كم بعلم اللي بيقدر عم يسوي بعبي كمان تتخيلس بحافش وناي كندا ملو خونن قرب ناي تورنتو أي تقتلنا على لوس قاب حجي سلازي كم سلو لها أسرع حنا هنسبق أما أسرع حنا تاي مالتيو ماني خمر حنا ماني جنزك حزنا أبطل مهنيات صراحة نقصيت فاينانشال كمسز بوسيسات جيركا تواهيد كا حدا نجر جاب جيركا مسيرت كاي كمسز سلازي نقصيت خير دلو مالتين بس حجم كم جمعة راي كم بعد راي تبجيسنا وقعت تجمرها داتا مهارنا غيرنا أو بنفسنا زعبازي بالكان أي كتماجن حبيب متر حسب تجير نيرو مثلا تري تجاجي هو حجي كدمتنا جميرنا حجي مايك من الوقت تمكحت في يكونوا حوادي بولت يمردوا نحنا عايكس وزح سبع لنا هنتف دغل داينا مزغنا في نمبر حزب خالقاري عايكس وزح سبورت عين علو نير علو تراي يكونوا فوكس بصوت زبوديو الجزئيات ادفانتج تبقيسنا رمياس كبقيس علو رمياس ودفون زار كلنا باخم تجمر بوم يمحاسب نير ግን باخم تتجمرت قاعد حايف من ياتنا محمنا نريو متي حجي باينا تبقيسنا ኣብ ነፍሲ ወከፍ ከተማ ክኸውን ከኣድልየት ኣለና ተኻልእቲ ኣይኮነትን ኣብ ኣይሰለጠትን ቫንኮቨር ገብሮ ሓሲቡ ነይሩ ኣይሰለጠቶምን ሳልሳይ ግን ኤድመንተን ገይሮማ ማለት እዩ ራብዓይ ከዓ ዊኒቤክ ክገብርዋ ተባሂሉ ነይሩ ዊኒቤክ ኩሉ ወዲኦም ኣብ መወዳእታ ቅድም ቫንኮቨር እዮም ዝኾነ ናቶም ጉዳይ ኣለዎም ኣብ ዝኾነ ዝተጎድአ ወይ ድማ ተሰንዑ መዘከርታ ዝግበር ስለ ዝነበረ ኢትዮጵያን ከዓ ስለ ውድር ምሳና ልክዕ ዝግበር ስለ ዝነበረ ነዚ ብፍላይ ክብረት እቲ ኣብ ዓለም ዝተፈለየና ንእሽተይ ንዑ ኢንተራት ወይ ድማ ሓገለ ነገር ከይመፅእ ንሕጂ ስንግበሮ ተባሂልና ማለት እዩ ከንዲ ግን ዊኒቤክ ከዓ ምስኡ ሒዞማርያን ዊኒቤክ ግን ኣብ መወዳእታ ኣውርሕተርናኸሎ ኣይከኣሉን እጂ ከምቲ ዝበለካ ረሕና ኩሉ ግዜ ወግስና ኣብ ውሽጢ ወርሒና ዝተበጊስና ጌርናዮ ስለዚ የድክም እዩ ቀሊል ነገር ኣይኮነን እንተደኣ ከምኡ ዝኾነ ዞም ኣሕዋተይ ኣብ ዝኾነ ዝጎሱ ኮይኖም ክገብሮ ኮይኖም ዌልካም ኢና ኣይኮነትን ግን እሱ ባይንልና ንሕና ግን ትቋርፅ ስለ ዘይብላ ከዓኒ ከምዛ ዝረኣኻያ ከዓ ገልጠምጠም ኢልና ከዓኒ መቸም ዝከኣለና ጌርና ንኸምኡ ንፊቸር ግን ኣብ ነብሲ ወከፍ ከተማ ክኸውን ኢና ንደልዩ ከምኡ ይኸውን ደሎ ብጣዕሚ ከዓ ክህልዎ ክንበፅሕ ንና ክንዘዋርዳእ ንደሊና እቲ ስራሕ ጥራይ ኣይኮነን ዋላ ኮይንና ከማን ምስኦም ኢድመንተን ከይድና ሰሪሕና ኢና እዚኣ ንሕና ዘለና ሲ ኣሰልጠንቲ ይኮና ናይዚኦም ቁርብታ ኣሎ ኣሰልጠንቲ ስለ ዝኾኑ እዚ ቁርብ ፀገም መፅኦም ንሕና ግን ኣነ ዳዊት ምሕረት ኣብ ጅውስ ሰባት ሓዊስና ኣሎ كيدنا مسرح طلعي بقاو كان تايبلنا كنسحب زوم طلعي نخيلنا سلازي كل فتره تكون له زقل مدد نكبرنا اب اجيزنا من كم توعد كا زوم بسطين زي تجبرت صوتا كل جمجمنا كما يكوني من كغبرت خيلات تبعيلو كاب حجي مدد كنوسينا لزبقا بعلتنا السرينا مالتي هذه كم كبر طب كم ما حتى تاي مسلكم كل جزيتي ناي ኣሎ እንዲሁ ነፃ ዝኾነ እዚ ናይ ስፖርት ዘለኹም ወስኻትኩም ካብ ፖለቲካዊ ካብ ተፈላለየ መገዲ ንኩሉ ድሓቁፍ ስለ ዝኾነ ሕጂ ዊኖታት ህዝብና ኣብ ገለገለ ፖለቲካፈላለየ ትፀወታ ንኩዕሶ ኢሉ ናብ ካልእ ከይድ ስለ ዘሎ እስኻትኩም እዚ ዓይነት ኦርጋናይዜሽን ወይ እዚ ዓይነት መደባት ኣውፂኹም ንኩሉ ድሓቁፍ ስፖርት ክገብሩ ከለኹም ናይ ብሓቂ ጠመቱ ነዊሕ እዩ ሕጂ ብጣዕሚ ሰብ ክዛረብ ክሰምዕ ከለኹ ደስ ይድብሎ ክትገይሽ ከለኻ ከዓ ኤድመንተን ሓንሳብ ቫንኮቨር ገለ ነቲ ሰብ እውን ተራኽብዎ ኣለኹም ማለት እዩ መርሓባ ቀፂለ ነንመፅ ዘሎ 5 ዓመት መደብኩም እንታይ ይመስል መደብሲ ተሓስብዎ መደብ ኣሎ ዶ for the coming 5 years ንዝብል ን5 ዓመት እዚ ዓይነት መደብ ኣለና ገለ ድፈተሽኩም ኣሎ ነገራት ዶ ትንግዚ ኣየሴፍ ኣናትካ ኣየሴፍ ناتي اوكي انا 5 عامات كم زبلك هاي بتجي
زيا نيزي جمجام جرنا انتاي نقبرينا نجزا رسول تقوان كوصا له حجي كايدا الناس بقى انتاي نحن نقبر جي بزح نقرات تحتت على حجينا أبنت نايقور حجي أب قمت هاي نبرن بعلنا هنا جرنا نا أول تايمر كأول تزارارينا أبحب جلد أتويلن استقبريلن نحججن تزارارينا نقبره منياتو رينا هنا زتقوم خمسة ولا دلها نقول يترنا أبزي أسيب ولا عيبون ولا عبي يكون سي كويس فريتو سبورتس بنسيت راي نزدلو زي عباي نجري خاني إنه زمان قارد راي يكون ويا بانكور سكنا بانكور راي يكون نقول له خطر نفس الزخل بعابيو كم زجرنا خنكي حقنا وطينا أكايدنا معرارنا قوامنا وطينا بزمن سدولو تبلس خن قبر هم نخل تتابعنا لنا في الله يزجبرنا ودرنا يتماري التابعنا له في جبر كم درس سلازي نفيتشر نخنز عملها كل كايكل كات حجج جميرنا كانوا عبيهم نخل جن فريقنا لنا كعجزنا زهور السبات كاني على لنا لنا سلازي كجبرين حمش عمت زيد أقوات دينا ورقة تسفى جبر بصبوك خير الجنا حمش عمت رأي يكون وصلت عربينه كم زنا ينورز أمريكا زجبر دلهم عسي تمسير تزي جالك سلاسة قلنا عمت يتجرو أربعة عمت تجرو مر حجنا إحنا عسيز ده يكون زم قول حجر يوم دلنا نساتهم تقصلوا هنا كله خير عنده سلازي عندنا نقبره دقبنا قلنا فاينانشال نديو نيت فاينانشال كأرحنا حرك ملسل كهرية ويملسل كهوريهم نوعون سر حلو لنا السطر فينو كجبر خلينا اللي حمش عمل كين وكيد مكيل كجبر مكيل. So I think وصل لا دل مثلني إرمياس توصل لا نقدر لك إرمياس. نمالبات سيفا بزح مدبيوتي رأي كم زبلنا كاب معرب كندا تراي تحشير ونخيتر همي جرنا نملو كندا نقبرو ونزبل مدب مسناي تورونتو وكلتون عمي بأكل تراخيبنا أنا سيف زنوبرو تزاراري بناينا تسناي دليت هالو جن أتي بايتا سلزيل لتراي أجيكن كم زرع خير مدباتنا عند عبي خيدا له كابنا من سيات راي حليفو ناي قلعو تحويسو ناي all timers legends دابل ناي legends الوعلون كاب قصر دابزح خيدا له سلازي إذا بايتا زند عبي مسكدة رجيت أنيا المالبات كم زولقا كوفي لنا رجي لنا بلان استراتيجي أي تمرحنا عند أنو كونمبر كل رأينا سي سرت منبر مالبات حموش عامل الكادو زبلن أيقونن. أنا نقولي حياتكم. أول أنا تردي إكا أب حموش عامل جن أنت أتشيف تجوبرو نزبلن ديو تسفى جبر أنا أو وش إذا حموش عامل وشتي إذا تورنمنت إذا عبيسي مالبات ناي ريكروت سنتر خون مالبات أبزناتنا ناي أفريكان نيشنز كاب تورنمنت أبز جبرو الأوان وايت كابس كابز ماتش أميهم نعشت من إسيات سلكت يوم زخولو سلازي إذا سحبت زي أوش تزحموش عمت انت لافت إرنا رجت أنياه زوم من إسياتنا زلوا تسعاتي كل بايت أخطر اللون سلازي أتليس تانخ إلى إزي مالبات تخنقبر تزي كلنا إذا دلنا بوتنشال حيزنا انت داغت سيلنا جن مالبات بابليسايز مدوار انت دا عبيب رجت أنياه غانتاتات متين لوكال غانتاتات متين دقنا عبي opportunity خوني سلازي أبناتي رأي أبنات نفسه كفرأي كم زلوا رجسيني. بو مساوون دقت سلت بزعوا فاينانس نزي كل جزء كتباوي قداي كتباوي إنه كل وكالو تكسلون ولا نختعبون نزبل بخمي حسب على تكون هجيناي كتباوي زخون عينت زيادة أساسات كمان ناي fundraising مقبار ديو كابسيتي ترخبو خمسة حاجة تنكفكا إرمياس تنكفا عبي خاسي كمي غير كخال سبونسر سابز قصاتفوهم تقورو من زبل بخمي مدبات علىكم نزينا غارس كفاينانس نتقورو ويدما باجت بقطباوي دحقزوكم مقدتات دحسسكم ونغارات اللورو أنا ليك من الأستاذ يا مايك إزيا كابكتيكم حريقم whoever was الآن أبزي عندي نيري جبزا تجمرت من الأرض كابزي أتبقيس كان أفكار كيس لزهون نديو السوتي كل سجم نقرأ كان حكي بقول بديو بجزينا ديو تسكتاي بلينا فاينانشال جن كله حسن كوين مالتي حزنا قلتي كلن كانت هذا إننا تنكفلن شو عتم تكفلن أبزح جست ساوتين فم أول فاي مركات سلسلة تكفلن الجبتنا يتصاوتي أتاو بقرنا نبقس جن من الوقت إدمنتن كم يجرم ما رح نرمي وسخلاي جرمي حركو سخلاي
ናይ ካልጋሪ እንታ መጀመርያ ክትበር ከላ ንብሶ ከፈደ ድኳን እንዳኸድና በዓል ሳላሕ አል ዘለዎ በዓል ቢንያም ዘለዎ በዓል ወዲ ሰሌ ዘለዎ ኮይና ገዛ ድኳና እንዳኸድና ብዙሕ ሓገዛት ረኺብና ኢና ምክንያቱ ድኸበረ ሽዑ ዝገበርናያ ነይሩ ድሓር ከይገለፅኮ ከይሓልፍ ከዓኒ ሽዑ ግዜ ኮሚኒቲ ከማን ናይ ሜዳ ክኸውን ከቢልና ግዜ ትገበርናያ ማለት እዩ ብዛዕባ እዚ ካልእ እትረኽቦ ፋይናንሻል ካፓሲቲ እዩ መንግስቲ ግን ዝተገብረ የለን ሕጂ ግን ኣብዚኣ ናብ ሰብ ከሸግር ኣይደለና ምክንያቱ ማይ ገገዛ ከይድካ ወይ ድኳናት ከነሸግር ኣሸጊርና ይመስ ዋላ ባንክ ኣብዚ ናይ ኣሜሪካ ውድር ክንከይድ ከለና ዘመን እስያትና ከምኡ እንዳተቀበዙ እዮም ሕጂ እታ ክንግበር ዘለና በቲ ዓቕምና ጌርና ቆጢብና ንኽእል ተባሂልና ውስናት ግን ሓገዝ ሓይትና ኣብዚኣ ከይመስኮንኩ ከይሓልፍ እታ ዝገበርናያ እንታይ እያ ናይ ካቶሊክ ኢሚግሬሽን ንቤትሮስ ኣዛራሪበ ማለት እዩ ከምዚ ለና ሄደ እሞ መፂኹም ናትኩም ዝኾነ ነገር ፕሮግራም ከተርእዩ ንስቦ ተላልዩ ምክንያቱ እቲ መብዛሕትኡ ኤርትራዊ ዘሎ ሲ ብኡ ድመፀ ብዙሕ እዩ ስለዚ ንስኹም ትቆሙ ንሕና ከዓ እንጥቀም ንኸውን ገለ ከዓ ትሕግዙና እዩ ቤትሮስ ኣይሓመቐን እታ ግብእታት ሒዝና ማለት እዩ ደብዳቤ ክፅሕፉ ኣለኩም ናብ ካቶሊክ ካልኣይ ነገር ከዓ ፕሮፊት ኦርጋናይዝ ከም ዝኾነ ከዓኒ ክትገብርዎ ኣለኩም እዩ ሕጂ ኤርትራውያን ጥራይ ክንባል ከዓ ካናዳውያን እኳ ላይወስሉ ኩልኩም ትብል ሕጂ እንታይ ጌርና ካናዳ ኤርትራውያን ዌስት ኮስት ሰፖርት ኦርጋናይዜሽን ዝብል ጌርናያ ማለት እዩ ሕጂ ከምኣ ግበሩ ኢሉና ከምኣ ጌርና ምስ ሚንያም ተጓይና ኣብዚኣ ጌርና ማለት እዩ ብሓደ መዓልቲ ኩሉ ጌርና እታ ባንኪ ክልክዕ ከምኣ ከፊትና ደብዳቤ ፅሒፍና ኣሎም ቸክ ከዓ ብኣ ገይሮም ክተሸጥ ፅሒፎምና እዚኣ ኣልቢትሮ ትኸውን ዓፅያትና ማለት እዩ ስለዚ እዚ ተስፋ ረኺብና ኣለና ማለት ንፊቸር ከመይ ክንገብር ኢና ቤትሮስ ካልእ ልምዲ ኣሎ ንኣብነት ሎሚ ሸት ደምሰና እያ ኣኼባ ምስ ጆን ክላውድ ከምኡ ዓሚቱ ተዛሪብና ኣለና እቲ ዝሓሸ ተፃዋታይ ዝኾነ ሲ ከፊሉ ዘይኮነሲ ኖርማል መፅኡ ተፃዊቱ ክኸይድ ጥራይ ንገብረሉ ኩነታት ካብ ሕጂ ሒዝና ክንዕብዮ ንሓስብ ኣለና ኣብ መገዲ ኣሎ ሕጂ እዚኣ ምስ ወዳእነ ነዚኣ እያ ተስፋ ኣለና ንእግረ መገዳይ ግን ብዙሓት ደገሎፅ ሓገዙና ኣለዉ እዚ ኩነታት ኢልያስ ማለት እዩ ሪል ስቴት ከምኡውን ዊታ ትበሃል ኔራ ኢሚግሬሽን ሰናይ ትበሃል ናይ ምግቢ ምሕረት ኣብ መብራህቱ ትበሃል ከዓ ኣሎ እዚ ናይ ማሰዋስትኮ ወይ ድማ ማካምቦ ዝብል ዘለዎ ወዘተ ካልእ እማ ንድረስኩም ከውኢታት ተሓጊዞምና ማለት እዩ ግን ውሕዳት እናታቶም ንበዝሒ ግን ናይ ካቶሊክ ዝሓገዙና እዩ ስለዚ ተስፋ ረኺብና ኣለና ንፊቸር ከምኡ ክንገብሮ ከዓ ኢና ንሓስብ ኣብ መገዲ መርሓባ ሰምዖም ዘለኹም ተኸታተልትና ናይ ምዕራብ ካናዳ ኮሚቴ ከም ኮሚቴ ንበሎም ዘካይዱ ዘለው ኣብ ሓለፈ 4 ዓመት ጀመረ ማለት እዩ ክዓቢ ኣብ ካልጋሪ ቫንኩቨር ኤድመንተን ብሩክስ ከምኡውን ዊኒፔግ ድሓቆፈ ሆፕ ዊኒፔግ ሳስኩቱን ከማ ንሳተፍዎም መፅኦም ዘለዉ ብከመይ ኢሎም ዕብይዎ ስፖርት ፍቅሪ ምዃኑ ከመይ ኢሎም ክሳተፍዎ ከም ትኽእሉ ብዛዕባ ኦርጋናይዜሽን ኣበይ ይኸይድ ኣሎ ኢለ የምፅኦም ዘለኹ እሞ ቀፂለ ቅድሚ ሕጂ እውን ብናይ ባህሊ መደባት ተሰሪዑ መእተዊ ቁጠባ ሓገዝ ንኾነኩም ኣብ ናይ ምዕራብ ካናዳ ዝካየድ ኣብ ናይ ኣሜሪካ ዝካየድ ናይ ሳኮር ቶርናመንት ዩዥሊ ምሸታዊ ትህሊት ኣሎ መዘናግዒ ካብኡ ኣታዋት ኣለው ብኡ እውን ነቲ ሰብ መፅኡ ተፃዊቱ ካብ ኤድመንተን ድዩ ካብ ቫንኮቨር ድዩ ካብ ዊኒፔግ ድዩ ምሸት ክዘናጋዕ ባህሊ ዓዱ ክሰምዕ ክእል ወይ ተፈላለየ መደባት ገብር ደሊ ከምዚ ዓይነት መደባት ኣለኩም ዶስ ካብ ሕጂ ዝረኣኽዎ ነገር የለን እንተተጋጊኻ ኣርሙኒ እዋ ንሱ ኣብ ኩሉ ግዜ ከምዚ ክምለካ ፀናሕና ኣብ መደብ ኣሎ ግን ስቲል ክሳብ ሕጂ ንሰርሓሉ ኢና ዘለና በርቲ ቀንዲ ከምዚ ክትብሎ ፀናሕካ ኣብኡ እቲ ገንዘብ ዘሎ ማለት እዩ ኩሉ ሰብ እንዳር ሓዊስካዮ ኩዕሾ ተወዲኡ እቲ ትሮፊ ገለ ክወሃብ ከሎ መፅኦም ኮፍ ኢሎም ቢራ እንዳሰተዩ ጁስ እንዳሰተዩ ደርፊ እንዳረኣኻ ዋላ ሽዑ እቲ ኮሚኒቲ እቲ ማነስ ኣብኡ ይሕግዘካ እዩ ግን ክሳብ ሕጂ ዝገበርናይ ነገራት የለን ከምዛ ትሪኣ ዘለኻ በታ ክእለትና ማለት እዩ ዊ ሰርቫይቪንግ ምሽ ከምኡ ስለ ዝኾነ እምበር እቲ ሓሳብ ኣሎ ኮሚና ክንገብር ምክንያቱ ርኢኻ ከምዚ ትበለካ ዓንተ ወይ ብናይ ናእሹ ቆልዑ ኣድጌርና ሕጂ ናይ ናእሹ ቆልዑ ኣለዉ ናይ ማስተር ኣለዉ ተረዲካ ካብኡ ተበጊስና ከዓ ምክንያቱ መብዛሕትኡ ኣብ ሕጂ ከምኡ ክኸውን ከላ ስድራ ሒዛ ትመፅእ ኣነ ሕጂ ንኣብነት ፐርሰናል ማለት እዩ ካብ ኤድመንተን ዳርጋ ማስተር ተባሂልና ስኩልና ደቅና ሒዝና መፂና ሰበይትና ማለት እዩ ኩዕሾ ምስ ተወድአ ሓሳብና ከምኡ እዩ ካልእ ከይድካ ኣብቲ ክዳንካ ቀይርካ
مش كيد كادقها ولا تراديشن المساغانا ساسعو إذا دولي زينا تحسبنا الخام جمرتا مالتي دعابنا كيد كلنا that's what it is ግን كل ነገራት አለው እንዲ ቀስ እንዳገበርና ካ ንገብረለና ግን we still will need ብዙ ነገር ሓገዝ ካብ ሰብ ከድልየና ዮ ፎርስ ማንያቱ ክሳብ ሕጂ በብኸለትና ኢና ንገብር ዘለና ማለት እዩ ግን sometimes ከቢድ እዩ እንድሕር ከም ዝብሎ ኣለኻ ግን ኣብ ንነዊሕ ግዜ እንድሕር ንገብሮ ኮይና ኩሉ ግዜ ካብ ጅባኻ ውፅኢኻ ካብቲ ለሚንካ ትገብሮ ነገራት የለን ከምዛ ዓንቶ ይልበልኩ ግን ከምዚ ባይሎ ናትና ኦርጋናይዝ እንድሒዝና ማንያቱ ብዙሕ ፈንድራይዝን ማኒ ካብ መንግስቲ ካዚኖ ዲወድ መዓት ኣሎ ድመፅእ ሕጂ መደብ ኣሎ ከምኡ እዩ ሓሳብና ኩሉ ግዜ ራሕብቲ ኩዕሾ ምስ ተወድአ መዳይ ሂብካ ኣብቲ ሜዳ ማለት እዩ እዚ ክንጎድፎ ኢና ንደሊ ኣድልካ ሰብ ተሓፂቡ ሻወሩ ኸይዱ ኸይዳት ብደንቢ ኮይኑ ኾል ተኻሪና ደራፋ የምፂኻ ድዩ ወለ ምፂኻ ድዩ ምክንያቱ እቶት ከማን ኣብኡ ኢደሎ ሓቂ ተሓይሽ ኣጋጣሚ ስጋብ ሕጂ እውን ዋይዶም ጉኢልኩም ተተሓሳስበኒ እንድያ እቲ ምስራሕኩም ከይጀመረ እቲ ፎርም ምግባር ሓደ ሽማግለ ሰልፍ ክሕግዘኩም እዩ እስራዕ ኣሎ ሰብ ማለት እዩ ካልኣይ ኦፍኮርስ ቀሊል ኣይኮነን ሰብ ዴሊጌት ክትገብር ፓርቲሲፔሽን ክህሉ ክትዕድሙ ኣለኩም መስለኒ ብናተ የረዳኣ ሰብ ናቱ በብናቱ ጎኑ እንድሕር ፈቲንካ ደፈተኩም ካይኩምኩም ተፈቲንኩም ከዓ ንገሩ ንድሓን ካብቲ ሓደ ግን ኣገዳሲ ዛ ሕቶ ደምፃኹልኩም ገለገለ እቲ ቁጠባዊ ሕግዘኩም እዩ ግዜኡ ስጋብ ካልእ መደባት ትድህስስዎ ማለት እዩ ኣገዳሲት እያ ኮይና ሰሚዓ ካልኣይ ከዓ እቲ ሰብ ክመፅእ ከለኹ እቲ ሜዳ ክሪኦ ኣነ ቀዳም መፅእ ከለኹ ርኢ ኣሎ ፀወታ ምሸት ከዓ እንታይ ፅበ ገሊዩ ህዝብና ክስዕስዕ ይደሊ ኣዴታት መፅን ክስዕስዓ ዘልያ ወይ ኣብኡ ኢለን ምሸት ምሻለካ ከምዚ ኣብ ገለገለ ዝሪኦ እኳ ገለ ቀጥየ ብዝሕ እንዲ ስጋብ ሰዓት ክልተ ገለ ኸውን ግን ምሸታዊ ትሪ ስጋብ ሰዓት 10 ገለ ክልዎ ከሎ መዘናግዒ ትገብሩ ኣለኹም መእተዊ ገንዘብ እውን ክኸውን ኣሎ ዝብል ሕቶ የጨልኩም እሞ ኣይ ቲንክ ኣብ መገዲ ኣለና ኢኹም ዘለኹም ናብኣ ላላ ሴፋ ኣልካዶ ጎሄር እያ እንትምላላ ጀርመያ ገሊፅዋ ፅቡቅ ገይሩ እንዲ እንታይ መስለካ ትፍራሕና ከንወድቕ ንፈርሕ ምክንያቱ ገንዘብ የላ እታ ዘላ ሕጂ ተዛረብና እዛ ፀወታ እዚኣ ኩላ ጥፊእና ኢና ፈቲና ነርና ዝከረኒ ነበር ካልኣይ ዝገበርና ኢና ኣዳራሽ ክንሕዝ ኢና ኣዳራሽ ኣትሊስት ኣብ ሽሕ ሓቢሉ ክበፅሕ እዩ ደረፍቱ ከዓ ብቀሊል ብክስታይ ክሕጉዝና ኢልና ሓሲብና ግን መርዓታት ስለ ዝነበረ ክንረክብ ኣይካል ንዕኦም ከዓ ክንከፍልና ነቲ መሳርሒ ሰንቢድና ማለት እዩ ሕጂ እንታይ እዩ ኩሉ ግዜ እታ ንዓና ሕቆና ሰይራትና ዘላ እታ ገንዘብ እያ ቁሩብ ንዓኣ ድልድል ተልና ግና 100% ኣይንኸስርን ኢና ከማ ግን ክህልወካ ኣሎ ደፊርካ ክትኣትዎ ኣለካ ናይ ሰብ ገንዘብ እንዳለመንካስ እሞ ደይብልና በታደለ ካብ ጅባና ክነውፅኦ ክምለስ ድዩ ኣይምለስን ኣይትፈልጥኒ ኢኻ ስለዚ ንሱ ፍሪሕና እምበር ከም ሓቂ ዋንስ ተኣጌርናያ ንሳ ከም ትሕግዘና ፈሊጥ ግን ኣቐዲምካ ይክውን ደጎ ንኣብነት ሕጂ ዊኒቤ ከም ገብርዎ ሓሲቦም ነይሮም ንሕና ክንገብራ ሓሲብ ፈሊጥና ነርና ክንኸውን ቅድሚ 6 ወርሒ ቢልካ ዋላ ካልእ ስረፍሲ ቲኬታት ሸጥካ ዝፀንሕ ሰብ ብግድድ ከማ ክሸጠሉ ትኽእል ኢኻ ኣታዊኻ ትፈልጥ ተላ ሕጂ ግን ኣብ ሓፂር ጉዳይ ግን ክመፀና ክእል ሰብ መዓት ፓርትታት እዩ ዘሎ ድሓር እቲ ግዜ እውን ኣይሓገዘናን ንኣብነት ብዙሕ ነገራት ብዙሓት ደረፍቲ ይመፁ ሽዑ ግዜ እዛ ናይ መስከረም ሓደ ከዓ ትግበር ኣሎ ንዕኡ ኣብኣ ትኸውን ደላ ማይ ተመናይ ከዓ ንገዛእ ርእሶም ኣብኡ ግበር ኣሎ ሕጂ ኣነ ብግምት እትየ ዘለኹ ካብኣ ክንፈልየላ ንኽእል ካብኣ ንክፈልየላ ላዕሊ ኩሉ ከዓ ናይ ኢትዮጵያውያን ኣብየ ክግበር ኣሎ ኣብ ቫንኮቨር ምሳና እዮም ዝገብሩ ዝስይም ነዚ ፍልይ ኢልካ ሓንቲ ሎንግ ዊኬንድ ክንዘራረበላ ኢና ንዓና ትጥዕመና ሕጂ ንሱ ፍሪሕና ኣሎ ማለት እዩ ባሕር ክንከስብ ኢልና ከዓ ከይንወድቕ እሞ ኣብ ገለ ከይንኣቱ ምፍራሕ እዩ ማለት እምበር ጥቅስ ዓብ ጥቕሚ ኣለዎ ሳውንስ ጉድ ሕራይ መርሓባ ቀፃሊ ትሕቶ ዘላትኒ ደቂ ኣንስትዮ ናይ ደቂ ኣንስትዮ ጋንታ ይረኣኹም ስጋብ ሕጂ ብዙሓት ደቂ ኣንስትዮ ከዓ ብዚ ከም ዝፈልጥ ኣብ ካልጋሪ ብፍላይ ድነጥፋ ኩዕሶ እግሪ ኣለዋ መደብ ኣለኩም ዶ ንመፃኢ ኣተኪርኩም ብርከ ኣብ ተሓለፈ እዋን ሓቲተኩም ነይራ ኣብ ሬድዮ ዝገብሮ ሎካል ማለት እዩ ብዙሓት ፔራንስ እውን ይሓቱን እዮም ንአን ትኸውን ጋንታ ሓንቲ ጋንታ ሪያ ክልተ ጋንታ ሪያ ኦፍኮርስ ክልተ ጋንታ ክህልዋ ኣለዎ ጋጠማ እንተኮይነን ግን ኣትሊስት ኢንክሉሲቭ ወይ ድማ ንኩሉ ድሓቁፍ ፍላይ ፍላይ ኣብ ደቂ ኣንስትዮ እንታይ መደብ ኣለኩም ንመፃኢ እዚ ኣብ ሰዓት እዚ ረኣኹም ዝካብ ሕጂ እንድሕር ስሒተ ከዓ ኣርሙኒ እዚኦም ንዓያ ትመስለና ናይ ሕጂ ናይዚ ክዛረብ ናይ ክመደ ካልጋሪ
ምናልባት ጀርመያ ኤርሚያስ ሓገዩካ እዚኦም ናቶም ብልዎም ሆሪ በበይና በታና ድላትና ግን ማይክ ብቀዳይ ሓይትካ ነርካ ኣነ ብጣዕሚ ግደስ የብ ዝኸኣኒ ደቂ ኣንስትዮ ደሊና ዋላ ከማስ እንታይ ኢለ ምዞም ዩ17 18 ፃወት ነሩ ክልተ መሪፀ ነይረ ትፈልጠን ኢኻ ንያት ተስፋይ ዮሳን ከኣን ጓል ተኸስተ ማለት እዚኣተን በበይነን ጌርካ ክፃወታ ኣቅስዕባ ከምኡውን ካልእ እውን ደቂ ኣንስትዮ ንኣሽቱ ከዓ ኣለዋ ካብኦም ስሒበ ነይረ ግን ብዙሓት ግን ንፈልጠን የለን ክንገብር ኣይከኣልና እሰን ከማና ይመፃና ይጣዕመንን ክመፃ ይከኣላ እቲ ዝገርመካ ጓል መንሽሙ ጥራይ ጓል ሳልሕ ኣደኒማን እሳ ምስ ወዳት ተፃዊታ ወዚ ግን መደብ ዘድልዮ እዩ 6 ወርሒ ጋንታ ኮይነን ንጋንታ ቋቂምኩም ኢላ ታሕቶይሲ ነፍሳ ዝኸኣለ ጋንታ ኮስኪስኩም ኣብ ከምዚ ዓይነት እያ ታሕቶይ ነይራ ውልቀ ከይኮናሲ ከም ጋንታ ኣያል ስራሕ ማይ ከምኡ ጋንታ ምፅኻሲ ትፈልጣ ትምስሲ ኣብዛ ትምህርቲ ቤት ትፈልጣ እንዲኣነ ኣብኣ ዝፃወታ ከማ ደቂ ኣንስትዮ ኣለዋን ሕጂ እዚ ቀሊል ኣይኮነን ዓቕምናሲ ድሩት እዩ ብዚኣ ክንገብራ ንኽእል ምናልባት ትብል ግና ጀርመያ ወይ እርምያ ክህልዎም ክህልዮም ብደቂ ኣንስትዮ መጠን ኣብኡ ኣይነጥፍናን ኣለና ኣይነፍዓናን ኣለና ክብለካ ኣብቲ ምናልባት መዕፀዊ ይነበርካ ነበር እዚኣ ነብሰይ ንኽኢለ ንወለዲ ከማ ንኽእል ኣብዚ ደቂ ኣንስትዮ ክሳተፋ ክኽእል ኣለዎን ዝብል ማለት እዩ ስለዚ ክትሓዞ ዘሎ እዩ እዚ ንሰርሓሉ ይል ዝበለ እንዲሁ ዘብፆተይ ግን ኣብነቶም ክዓዲ ክግበር ከሎ ይህልዎም ምኾና ኣብነት ኮኑና ምናልባት ኣብዚኣ ድኽመት ኣላትና ንሕና ብላኒ መርሓባ ኣይ ቲንክ ኣብ ዝተፈላለየ መገዲ መሪስኩም እንዲኹም ናይ ፋንድሬይዝን ትብል ካብ ሲቲ ኦፍ ካልጋሪ ድዩ ወይ ሲቲ ኦፍ ኤድመንተን ድዩ ዋላ ብሩክስ ቫንኩቨር ድዩ እዚ ኣብቲ ናይ ፋንዲን ዝግበር ዓንቶ ኣይ ቲንክ ኤርሚያስ ክንፉ ተንኪፍካ ነርካ መስለኒ ምስ ዓበየ ወይ ሬኮግናይዝ ምስ ኮነ ናይ ምፍታሽ ብካልእ ስፖንሰርስ ክትኾነሉ መገዲ ቁጠባዊ ጉዳይ ተእትወሉ መሊስካ ነርካ መስለ ስለ ተጋግየ ማይ ራይት ልካ ኣለካ ቅድም ፎርም ክትኮኑ ኣለኩም ግን መስለኒ ተዘጋግየ ኣትሊስት ዊ ሃቭ ቱ ቢ ረጅስተርድ ክንከውን ኣለና እዚ ብዙሕ ክስተያት እንዲ ከም ዝብለካ እዩ ትቐንዲ ዕላማ ፕሮፊታብል ንምዃን ዘይኮነ ሲ ነቲ ኢቨንት ከመይ ጌርካ ንዑ ዘድልዮ ኤክስፐንስ ምድላይ እዩ ትቐንዲ ምናልባት ከም ሓንቲ ሪሶርስ እዛ ናይ ሌታዊ ትልሂት ገለ ንብላ ማለት ኣደ ቢጊኒን ኣብቲ መጀመርያ ከም ዋላ ናተይ ራእይ ወላ ኩላህና እውን ይዘራረበሉ ኢና ከም ራእይና መጀመርያ ነቲ ካቨር ክትገብረልና እዩ እንተዳ ስፖንሰሪንግ ገለን ረኺብና ግን እሱ እውን ኦፕን ደይግደፈሉ መንገዲ ኣይ ክህሉን እዩ እዛ ናይ ደቂ ኣንስትዮ ዝበላ ሓቂ እዩ ምናልባት ካልጋሪ ምስቲ ኩሉ ሓያል ተሳትፎ ናይ ኩዕሶ እግሪ ኣብ ደቂ ኣንስትዮ ኣይረኣኹን ኣባና ግን እተን ደቂ ኣንስትዮ ይበዝሓ ካብቶም ደቂ ተባዕትዮ ወላ ኣብቲ ውድድራት ኣብዚ ሊጋት ገለ ክትሪኦ ከለካ ናቹራል ብሓፈሽኡ ቫንኩቨር ክትሪኦ ከለካ ይዛረብ ዘለኹ ኣብዚ ናትና ኮሚኒቲ ከዓኒ ኣዝዩ ደስ ዝብል ምዕባለ ሪኤ ዝሓለፈ 2 ዓመት ኣብኡ ስለ ዝነጥፍ ኣቐዲምካ ምዝራብ ክስታይ ከይከውን ርግፀኛ እየ እንተ ሓደ ስጋ 4 ጋንታ ተዘይሎ 2 ጋንታ ተወዳደርቲ ኣብ 2 ዕድመ ኣይክስኣንና ንኸውን ኣብ መደብ ኣሎ እቲ ከም ሓሳብ ኣብ መደብና ኩሉ ግዜ ኣሎ ጥራይ እንታይ እዩ ዘሎ እቲ እንቅፋታት ኣብ መንጎ ፋይናንሻል ሜዳ ትስእን ብኩሉ ክትማላ ኣይትኽእልን ስለዚ እቲ ዓባይ መሓንቆ ፋይናንስ ስያሳ ፋይናንስና ከመይ ጌርና ንዕብያ ኣብ ኣይና ንሰርሕ ዘለና እዚ ኣሎ ብዙሕ መደባት ኣለና እየ ድብል ኣነ ፅቡቅ ርግፀኛ እየ ኩላህና ንብጎ እዚ መሰረታዊ ቤዚክ ክስታይ እዩ መርሓባ ናይ መወዳእታ ሕቶይ ዘላ ኣገዳሲ እዩ እቲ ሓደ ኩዕሶ ጋንታ ቶርናመንት ክካየድ ከሎ ሓደ ሴኩሪቲ ፀጥታ ካብ ሕሉፍ ኣብ ገለገለ ትርኢ ኢኻ እንታይ ተመክሮ ሪኢኹም ዝሓለፈ 4 ዓመት እሞኸ እንታይ ከመደብ ኣለኩም ብርከስ መንእሰያት እዮም ሓደ ኣብዚ ዝዓበየ ቁልዕት ኣለዉ ብዙሕ ዝረኣኹም ሕጂ ዲስፕሊን ስለ ስርዓት ዘለዎም ኩዕሶ ከም ኩዕሶ ዝርእይዎ ኣብ ኩዕሶ እግሪ ግን መብዛሕትኡ ግዜ ብውልቀ ስለ ዝወስዶ ሰብ ናይ ምጉናፅ ትርኢ ኢኻ እንታይ መደባት ኣለኩም ነዚ ብከስ ቀሊል ኣይኮነን ሓደ ግዜ ንእሽተያ ተድልያ ሓንቲ ነገር ክትባላሾ መደብ ኣለኩም ዶ ንሓደ ሓደ ብሕክምና ሓደ ሰብ ተጎዲእካ ወይ ተሃሪምካ ከመይልካ ተኣልዮ ክልተ ብሴኩሪቲ ሓደ ኩሉ ሰብ ሓደ ይኮነን ነዚ ነቲ ሰብ ነዚ ክስዕቦ እንድሕር ኮይኑ ወላ መፂኡ ክከታተሎ እንተኮይኑ ነብሱ ዝኸኣለ ስራሕ እዩ እዚ ኸ መደብ ኣለኩም ዶ ኣብ መፃኢ ጀርመያ ኣነ ክምልስ ኣነ ከምዚ ኦነስ ኮይና ክንዛረብሲ ከም ዝትብሎ ዘለካ ኣገዳሲ እዩ ኣብ ዝኾነ ወላ ዝኾነ ቶርናመንት ገለ ክትገብር ከለካ ሴኩሪቲ ሴፍቲ ገለ መለ እዚ ቀዳማይ እዩ
100%. أبزناتنا نتاعلو مسيلكا خمزي نلقى لنا كله تلات هالو نقبرك ندعبها كيف كان لقى زقبر نجاراتي of course خمزي يرمي بالك نحن ريجستر نحركونا كل نجار هالو مالتي رديكا جنزب حيس كها صغار نجار كتقبر تخيلها جنبتي تارجت نادرلو فوكس كوينا 7 دقائق خدنا سيريس دخونة كوميتي دخونة أبتا ريجستر كوينا فيدريشن قبل لا مانياتو فيدريشن دحيسكا كاو إيز مالتي ريجستر نحكون كمالتي سوري جنزب لك أنا حجي أبزي بيرسونال ناي كوعشو ناي يوز أكاديمي لنا ريجستر كوينا يعني ريجستر كنقبر كن داي 3 عامات وسيدنا حجي أو نحرات خاجن كمزي جوست بالك ما نحرالو كله ديريتالو زي ناي سيكوريتي تبل لغا 2 years يكون زاربولو نيرنا ግን ከም ዝበለካ ወላ ካፕቴን ኣምፂና نتن كوبا ميداليا قال يا خمان اي اغللنا مبزع سب كاب جباها وصيغه خا تقبره برسو اقداسي سيفتي لك على زغونه نغرسي انا ذكرني وحمش عامات اب نا ايثيوبيان تورنمنت اب كالغارنا تصاوتنا خلا حدا اغرو تسيرو ذكرني شعو امبولانس مصيا ولا شعو كمان جميرهم نمنتاي ديبلكم من قال مليلهم حزوم مالت مش لكات تم بوليس تمبري امبولانس ريبورت قبرو نيرو حجاب زناتنا كل جزء 5 جوسج بلاكا كل جزء تصلينا انا نود معناته حدا نجر كيكون كيقاطر معناته تفلت يا اخا ابز عادي بزي زم نجرات نني اشتي مزدريلكا you know that right كنانا دليتنا هوميو مصعبنا كل جزء تبلد لغا ابانا له ግን we need a money ገንዘብ ማንያ ታጂ ታሽል ገረና مرحبا ናይ ባሓቂ ወልት ከታተሎም ዘለኹም ከተማ ካልግሪ ከተማ ቫንኮቨር ኤርሚያስ ኮሙኒሴፍ ካልግሪ ኤድመንተን ኤርሚያስ መስፍን ኦር ጀርሚያ ብዛዕባ ናይ ምዕራብ ካናዳ ዝካየድ ዘሎ ብቐፃልነት ክንክሳተፍዎ ብዙሕ መደባት ዘለዎም ኣሕዋትና እዮም ናይ መወዳእታ ዕድል ክበኩም እየ ነዚ ሰማዒ ኣብ ሬድዮ ኤሮና ብፍላይ ክላብ ኣብ ካናዳ ጥቕነት ትብልዎ ነገር ተልዩ ቤተሰባት ንመንእሰያት ነዚ መደብኩም ዝሓድሽ ኦርጋናይዜሽን ንበሎ ብሰዓት እዚ ዕድል ክበኩም እየ እሞ ንኩልና ዝጥርንፈና እዩ ذلك مبزعته كل جزء دين ردو مالتي ومعات قالوا وحيزنا نبقى مالتي منياتو كل سب تسدرا انا عندي ناتي مدقت السدرا عندي كل جزء ابكو شو زمركس نتي قالوا سوبر كوها بالهم ولا قالوا كمو ابكو شو عند حرمتي ناي جنزب ترديك منياتو مبزعتهم قالوا كوعشو خصاوتو قلوني جنامنا تابزي باسيفيك يرغ نغركم ابزا ايدمنتن مدير بحرت بحال ناشو قلوا علو دعمي تالنت دخونيا كن ترديهم مانياتو كوعشو يمدلكم لهم ترديهم زي ولا تاخر لتك مانياتو ساكو تاشكر دلا نهار كنزل عليهم كنزم كل قلوا يصي سبورت نغبر انا سائر انت سدرا بفلاي كما يدول قالوا الحمتي ثانك يو كانت وصل ነገር አለ ኤርሚያስ ወይ ዮሴፍ مرحبا حرك نمالبات مستقداميتي تاع ميديكال بزملكت ثانك يو كالغاري ابسفلا لعامتات صلوتنا نحلفا صلوتنا وندحاني صلوت نيشتي يصلي انا لك عساي قبل دلي نمالبات ملقتنا ني ولديع ابزي كالاي نحنا مون غبرو نفتن دحر ندغ خنوص تنزكالنا غيرنا مس غودلنا ندغن وص امبر ازي نحاتو زلنا باجت زن حزارول زلنا دغز وصون اي 10 معنا بثلاث معالتي is good enough اجنتاي نمبالي ربحنا سبورت نردا اوكي رغمنا سبورتس نردا اب سبورت بفلا نايكوس اجر فقري زلو قلعه انت داريخه اب زخونه خلا ايتريونيخه ابنت እዞም ኩላና ብዛ ዓቢና ዘለና ሕጂ የሴፋር አዮ ካዋይ ዓቢ ግን ካዋይ ንስመስል ኣብ ምንታይ ስለ ዘሎ እዩ እዚኣ ያዕታ ፍቅሪ ሕጂስ ኩሉ ስነ ስርዓት ህይወት እዩ ካብ ኩሉ ነገር ዝኣሊ ግዜ ይብሉ ምን ካልእ ንኽሓስቡ ልዕሊ ኩሉ ድማ ጥዕያት ኮይኖም ኣፍረይቲ ኮይኖም ወፁ ስለዚ ዛቀላል ማኣዲ ብዙም ከምዛ ኤርሚ ዝበላ ድማ ሓንቲ እቶም ዓቕሚ ዘለኩም
ሰብትካላት ድዩ ወነንቲ ድዩ ከምኡ ሕብረተሰብ ብምሉ ንኩዕሶ ደሊና ክብሉ ከለዉ ሲ ካብ ብርገፅኩም ኣይትኽእሉና ብፍላይ እዞም ብምኩሕኳሕ ሰብ ዘረብረብና ሓደራኹም ኣብ ጥቕሚና ነውዕሎ ዘለና በለለየ ካብ መርሓባ ይቀድል ኔሴፍ ዝብሎ ኣለካ መወዳእታ እፅሊ ኩሉ ግዜ ከምኡ ኢለ እፅሊ ምክንያቱ ሲ ፅባሕ ንጎስ ኣብ ስራሕና ኢና ክምለስ ኣብ ናብረና ኢና ክምለስ ቆልዑ ኣለዎ መብዛሕትኦም ስለዚ እዚ ኣብን ናይ ኣጋጣሚ ከማን ከምኡ ናይ ኣድሊስ ማለት ተፃዋታይ ሮቤል ወይ ድማ ሳሰ እዛ መንኮቦ ተሲራ ማለት ና ተፃዋታይ ሕጂ ኢማጅን ቀሊል ኣይኮነን ንዕኡ ዋላ ኢንሹራንስ ኩሉ ኮን ናይ ስራሕ ግን ብዝኾነ ይኹን ግረ መገዲ እንታይ ጌርና ንሕና ግን ካብቲ ዘሎ ሰብ ዝሃበና እቲ 500 ንዕኡ ከምኡ ወፎይ ጌርና ካብታ ኮሚቴ ማለት እዩ እታ ንሕና ተኣከብና እዚኣ ማለት እዩ ዛግዳሪ ካልእ ንሶ ከብገን ከማኒ ንዕኡ ክትሕግዞ እንታይ ንምንታይ እታ ናይ ኣምቡላንስ ባዕልና ንሸፍና ተባሂልና ማለት እዩ ተኣኺልና ሰንሊ ርዮና ገለ ፅቡቅ ኣይኮነን ከዓኒ ከም 5 ሰባት ከዓኒ ካብ ጅባና ሚሚት ዋፂና ንቆፅባ ኢና ንዕኡ ብልዕልዩ ከዓኒ ነብሰ ከፍታንታ ከዓኒ ክትሕግዞ ፀወታ ቁርተይ ኮሚታት ነይሩ ወይ ኣብቲ መጨረሻ ኸውን ከሎ ከምኡ ኮምባን ትኽእል እዩ ስለዚ ሓንቲ ነገር እያ ከንክርቢት እያ ሸጠጥ ተይላ ረኣይ መን ብድል መን ህረም መን ሰፈልጥ ኣይትኽእል ኒኻ ስለዚ እዚ እውን ናብ ግምት ምእታው ኣሎ ብናትና ጌርና ኢና ሰክሪቲ ግን ንሕና ግን ክንሕዘ ይንኽእል ኢና ግን ዝመፅእ ኩሉ ግዜ ከምታ ዝበልና ግና ናይ ጁባይ ኣታ ክሳሽ ትገብረና ዘላ ግን ወሳኒ ኢኻ ሓግዘራዊ ዝዓፈሻ ግና እቶም ከምኡ ናይ ፈርስት ኤድ ሓገዝና ዋላት ፈርስት የቀኒለ ከስሎም ዘለኻ መርሓባ ብጣዕሚ እየ ደመስኩ ኩላትኩም ነዚ ዕድመ ኣኽቢርኩም ምምፃእኹም ኦፍኮርስ ኤርምያስ ክንፈ ካብ ቫንኩቨር ዮሴፍ ኣብርሃ ካብ ካልጋሪ ጀርሚያ መስፍን ናይ ምዕራብ ካናዳ ኤርትራውያን ዓመት ዝገብሮ ናይ